ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ናይ ክርስቶስ ምስኩል ሆኑ ከመይ ሓዲርኩም ክብርን እግዚአብሔር አምላኽ ይኹን ሎም ድማ ከምት ኩሉ ጊዜ መዓልታው ንካፈሎ ናይ መዓልት ቃል ናይ ህይወት ቃል ነዚ መዓልት ዝኸውን ናይ ህይወት ቃል ድማ ነው መኽንሪና ማለት እግዚአብሔር ድማ በዝተሰምዖ ቃል ንመዓልትኩም ከሳግረኩም ክብርን እግዚአብሔር አምላኽ ይኹን ሎሚ አቦና ምንጭና ይዝብል ቃል ክንሪና አቦና ምንጭና እዩ አሜን መጽሐፍ ቅዱስ ወንጌል ዮሐንስ ምዕራፍ 1 ከጥቅስ 11 ጀሚሮም በልኩም ናብቶም ናቱ መጸ እቶም ናቱ አይተቀበሉን ነቶም እተቀበሉዎ ዘበሉ ኩሎም በስሙን ዘአምኑ ግና ውሉድ አምላኽ ኮኑ መሰል ሃቦም ንሳቶም ከአ ካብ አምላኽ እምበር ካብ ደም ወይ ካብ ፍቃድ ስጋ ወይ ካብ ፍቃድ ሰብአይ ዘይተወለዱ እዮም praise God hallelujah ጎይታና ኢየሱስ ክርስቶስ ናብዚ ምድሪ ዝመጸ እግዚአብሔር ዝምንጩ ህይወት ንኸካፍለና እግዚአብሔር ስሙ ይባረክ እታ በክርስቶስ አቲናያ ዘለና ህይወት እዛ በክርስቶስ ተቀበልናያ ዘለና ህይወት እዛ አቡ ዘላ አባና ዘላ ህይወት ማንንም አይኮነን ምንጫ እግዚአብሔር ምንጫ ምክንያቱ መጽሐፍ ከዛረብ ኮሎ እቶም በስሙ ዘአመኑ ዘበሉ ውሉድ አምላኽ ኮሆነ ይዝብል ውሉድ አምላኽ ኮኑ መሰል ሃቦም ውልድነት በምጽጋ አይኮነኒ ውልድነት ካወላዲኻ በመውላዲኻ ትኾኖ በኻላ አዘራርባ ውሉድ አምላኽ ክንከውን መሰል ተዳዕቶ ዋሂቡና ካብ አምላኽ ዝወፀ ካብ አምላኽ ዝተወልደ አምላኽ ዝምንጩ ህይወት አባናሎ ማለት እዩ እግዚአብሔር አምላኽ ስሙ ይባረክ አቦ ማለት ምንጭ ማለት እዩ አሜን ስለዚህ አቦ ምንጭ ካብኮነ ንሕና ድማ ደቅ ትልዑል ካብኮና እትልዑል ዝምንጩ ህይወት አውሽጥን አሎ እዛ ሎሚ አምድሪ ክንገዝአላን ክንስልጥነላን ንክርስቶስ ድማ ከነኽብረላ ተዋሂባትና ዘላ ህይወት እግዚአብሔር አቦ ዝምንጭ ህይወት ያ አሕዋት ኩሉ ምንጭ ይዝመስል نحنا دما نمنچنا إنا نمثل ስለዚህ ምንጭና እትልዑል ካብኮነ ምንጭና ብርሃን ካብኮነ نحنا دما ብርሃኒና ምንጭና ጥበበኛ ካብኮነ نحنا دما ጥበበኛታቲና ምንጭና ሓያል ካብኮነ نحنا دما ሓያላቲና ምኽንያቱ ኩሉ ምንጭ ይዝመስል ስለዚህ እሱ በትሱ ዝበና ኃይሊ በትሱ ዝበና ዓቅሚ በትሱ ዝበና ኩሉ አብ ህይወት ክንገዝእ ናይ እግዚአብሔር ፈቃድ እዩ አምላኽ እንተዳአ ኮይኑ ናይ ህይወትና ምንጪ ኩሉም ብኩሉን አብ ህይወት ንዓና ዘድሌና ዘበለ ዝኾነልና እግዚአብሔር እዩ ምክንያቱ እግዚአብሔር ምንጭና ካብኮነ ጥበብና ንሱ ኃይልና ንሱ ክእለትና ንሱ ምስተውዓልና ንሱ እዩ ንምንታይ ተተባሃለ እሱ ምንጭና ኢየሱስ ክርስቶስ አባይና ባኹም ንዑ በመእማን አትያትና ዘላ ህይወት ማንም ዝምንጫ ማንም ዝመንበሪ አይኮነት ኖ በኃይለ አምላኽ በጸጋ አምላኽ በጥበብ አምላኽ በኽእለት አምላኽ ትነብር ህይወት ያባና ዘላ ምክንያቱ እዛ ባና ዘላ ህይወት ናቱ ስለዝኾነት መጽሐፍ ቅዱስ ቀዳማይ ቆሮንጦስ ወስደኩም ክብርን እግዚአብሔር አምላኽ ይሁን ቀዳማይ ቆሮንጦስ ምዕራፍ 1 ካብ ጥቕሲ 28 ስጋ ዘበለ አቅድመ አምላኽ ምእንቲ ከይምካውን አምላኽ ነቲ አነ ገለኤ ዝብል ከንቱ ምእንቲ ክገብር ነቲ በዓለም ሕሱርን ንዑቕን ገለ ዘይኮነ ሓሬ ግናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብቲ ካብ አምላኽ ንጥበብ ንጽድቅን مقداسن مدحانن زخونلنا ክርስቶስ ይኹም ሪኹም አሕዋት እግዚአብሔር ምንጭና ስለዝኾንና እግዚአብሔር ዝምንጭ ህይወት አባና ስለዘላ እዛናትና ህይወት ንጥበብ ንምድሓን ንቅድስና ንጽድቂ ክርስቶስ ይኾይኑላ ዋይ ተተባሃለ እሱ ዝምንጭ ህይወት ስለዘላትና ሃሌሉያ አሕዋት ሎማ ሓደ ነገር ከተሓሳስበኩም ኩሉም ብኩሉም ክርስቶስ ኮይኑልኩም እሞ ብደገ ዘሎ ኩነታት እንዳራኹም አይትንበሩ ሰብ ከምንጭኹም ንሰብ እንዳራኹም አይትንበሩ ጅባኹም ከምንጭኹም ንጅባኹም እንዳራኹም አይትንበሩ ስራሕኩም ከምንጭኹም ንስራሕኩም እንዳራኹም አይትንበሩ ኖ እሱ እትቅድሚ ብክርስቶስ ምእማንና ዝነበረ ህይወት እዩ ሕጂ ግን ማንም አይኮነን ምንጭና ማንም አይኮነን መንበሪና ምንጭና እትልዑል እዩ ንጥበብ ንምስተውዓል ንብልጽግና ንበረኸ
نملخت نخلو السخينو النايو بتسو زخوننا مخان دما نحنا أبيوت بزح نغزينا يسوس كريستوس نزل عالم قويتاي لو ما حد سب كمزي لأوج أبيوتي كل بخلون أملاخي منش أيو يبال حد سب أملاخي منش أيو كم منش أي زنبر كم منش أي زبقس بمنش أي زتتعبلو أب زمن هيوتنا منشنا خسع زي قارت معباينا مفراينا أي قارت نيو منشنا دما زي قارت هفتام فساسيو السو دما እግዚአብሔርዩ መጽሐፍ ቅዱስ ወንጌል ዮሐንስ ምዕራፍ 15 ወንጌል ዮሐንስ ምዕራፍ 15 አነ ናይ ሐቂ ጉንዲ ወይኒኤ ተኻሊኡ ኸኣ አቦዩ እቲ አባይ ዘሎ ፍረ ዘይፈር ዘበለ ኩሉ ጨንፈር የርሕቆ ነቲ ፍረ ዝፈር ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ ንስኻትኩም ከኣ ሳላት ዝነገርኩኹም ቃል ድሮ ንጹሃን ኢኹም ኣባይ ጽንዑ ኣነውን ኣባኻትኩም ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል ንስኻትኩምን ኣባይ እንተ ዘይጸናዕኩም ከምኡ ኢኹም እቲ ጉንዲ ወይኒ ኣነኤ ጨናፍሩ ንስኻትኩም ኢኹም ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነውን ኣብኡ ንሱ እዩ ብዙሕ ፍረ ዝፈሪ ሃሌሉያ ጎይታና ኢየሱስ ክርስቶስ ዝገርም ነገር ይገልጹልና ኣነ ጉንዲ ወይኒ ኢሉ ጨናፍሩ ድማ ንስኹም ኢኹም ኢሉ ዘገርም ነገር ኣሕዋት ጨንፈር ኣብ ጉንዲ ዘሎ ህይወት ይዝካፈል ጨንፈር ኣብ ጉንዲ ዘሎ ፍረ ይዝገልጽ ጨንፈር ገላጺ ሃብቲ ጉንዲ እዩ نحنا دما نايت كل زغل كريستوس ጨናፍር ካብኮና ኣብ ዘሎ ሃብቲ ኣብ ዘሎ ፍረ ኣብ ዘሎ መልአት በአና ጊሪ ይዝረአ ስለዚህ ነው ምን ርእስኻ ከም መርአይ ክብርቱ ልዑል ጌርካ ፍለጣ ንርእስኺ ከም ገላጺት ሃብቲ ልዑል ጌርካ ፍለጥያ እትምንታይሲ ጨንፈር ዘለዎ ፍረ ንጥቕሙ ብዙሓት ክነብር ንደገ ዝገልጾ ጉንዲ ዘለዎ ፍረ ንጥቕሙ ብዙሓት ክኸውን ዝገልጾ ብጨንፈር ገይሩ እግዚአብሔር ድማ ኣብኡ ዘሎ ፍረ ኣብኡ ዘሎ ክብሪ ኣብኡ ዘሎ ጸጋ ኣብኡ ዘሎ ጣዕሚ ንፍጥረት ንጥቕሙ ዝገልጾ ብጨናፍሩ ገይሩ ጨናፍር ትልዑል ሪፕሬዘንታቲቭ ናቱ ገለጽቲ ናቱ አምባሳደራት ናቱ ሃብቱ ገለጽቱ ፍሪኡ ገለጽቱ ንሕና ኢና ስለዚ ጉንድና ሃፍታም እሞ ኩሉ ጊዜ በአና ዝግለጽ ነገር አሎ ለማ ሓደ ሰብ አውጅ አነ ገላጺ ክብርቱ ልዑል አነ ገላጺ ሃብቱ ልዑል እቲ ምንታይሲ ህይወተይ ምስኡ ተጣቢቃ ያበሉ አምላኽ ሰማይ እዛ መዓልቲ ናይ ፍረ መዓልቲ ክገብረልኩም እዩ ሻሎም